ሰላምታ ተቐበሉ። ኣብ ርሑቕን ቀረባን ብምዃን መደባት ድምፂ ሓፋሽ ኤርትራ ኣብ ምክትታል እትርከቡ ዝኸበርኩምን ዝኸበርክን ሰማዕትና፣ ኣብ ንኡስ ዞባ ዒላ በርዕድ ነበርቲ ፍርያት መዓር ንምስሳን ኣብ ምርባሕ ንህቢ ተዋፊሮም ማሕበረ ቁጠባዊ ህይወቶም ንምምራሕ ሓርኮትኮት ኣብ ምባል ይርከቡ ኣለዉ። ንኡስ ዞባ ዒላ በርዕድ ኣብ ምዕቃብ ጥንታውያንን ታሪኻውያንን በብዓይነቶም ኣግራብ፣ ልምዓት ጀራዲን፣ ባህርያዊ ቱሪዝማዊ ጸጋታት፣ ሰንሰለታዊ ኣኽራናት፣ ፍሉይ ቅርጺ ዝውንኑ ጎቦታት፣ ቅርሳውን ታሪኻውን ባህላዊ ውርሻ ንባህርያዊ ብዙሕነት ኣማዕሪጎሞ ኣለዉ። ዝተፈላለዩ ትካላት ልምዓት ጀራዲን ዒላ በርዕድ፣ ናይ ጸባ ከብትን ምስሳን ሓሰማን ዒላ በርዕድ ፍሉጥ ንኡስ ዞባ ኮይኑ፣ ዝጠመየ ዝዕንገለሉ፣ ዝዓረቐ ዝህብትመሉ ሃብታም ንኡስ ዞባ እዩ ክበሃል ይከኣል። ኣብ ንኡስ ዞባ ዒላ በርዕድ ዝርከቡ ሓረስቶትን ነበርትን ንህቢ ብምስሳን ፍርያት መዓር ብምዕባይ ካብ ነብሶም ሓሊፎም ፍርያቶም ንዕዳጋታት ዒላ በርዕድ፣ ከረን፣ ኣስመራን ካልኦት ከባቢታትን ብምሻጥ ቁጠባዊ ጸገማቶም ክፈትሑን ደቆም ብግቡእ ከምህሩን ቤተሰብን ስድራ ቤታትን ድማ ኣብ ነንሕድሕዶም ብመዓር ክበጻጽሑ በቒዖም እዮም። ኣብ ንኡስ ዞባ ዒላ በርዕድ ከባቢታት ዓንሰባ ለመጨሊ ማለት ኣብ ምምሕዳራት ከባቢ ደቂ ዓንዱ፣ ሓድሽ ዓዲ፣ ደንበ ሃብተጽዮን፣ ዋስ ደንባን ብመፍረ ንህቢ ፍሉጣት ከባቢታት ኮይነን ሓረስቶት ካብ ሓደ ክሳብ ልዕሊ 40 ንህቢ ይውንኑ እዮም። ኣብ ናይ ሎሚ መደብና ብፍሉይ ኣጋጣሚ ምስ ሓደ ነባሪ ምምሕዳር ከባቢ ደቂ ዓንዱ ኣብ ጎቦታት ብምድያብ ንህቢ ክደሊ ዝረኸብናዮ ሓረስታይ ተመክሮኡን ሓረስቶት ክገብርዎ ዝግብኦምን እንታይነት ንህብን ብሰፊሑ ክገልጸልና እዩ። ሰናይ ምክትታል። መጀመርታ ንቃለ መሕትትና ፍቓደኛ ብምዃንካ ብስም ሰማዕቲ ድምፂ ሓፋሽ ኤርትራ ኣመስግነካ። ካብቲ ጎቦ ንጥምተካ ጸኒሕና ክሳብ ትወርድ፣ ሕጂ ድማ ወሪድካ ኣለኻ። ስለዚ ምሉእ ስምካን ትቕመጠሉ ከባብን ንሰማዕትና ክትገልጸሎም። ኣራይ ክብሮም መሓሪ እበሃል። ነባሪ ምምሕዳር ከባቢ ደቂ ዓንዱ እየ። ኣብቲ ዝነብረሉ ከባቢ ምምሕዳር ከባቢ ደቂ ዓንዱ ብቑዕ ናይ ንህቢ መፍረ ዝጥቀም ብዙሕ ሰብ እዩ። እዚ ናይ መፍረ ንህቢ እዚ ሓፈሻዊ ካብ ብዙሕ እምባን ኩርባን ኢኻ ተውርዶም። እቲ እምባን ኩርባን ከዓ ኣብ ገረብ ጸንሕ፣ ኣብ ጥርቀ ምንቃዕ ጸንሕ፣ ካብዚ ናብ ቆፎ ኢኻ ትእትዎም። እዚ ቆፎ እዚ ባህላዊ ኮይኑ ኣዴታት ዝሰርሕዎ ቆፎ እዩ። ሓፈሻዊ እዚ ቆፎ እዚ ብቑዕ እዩ። ነቲ መዓር ብቕዓቱ ኸማን ኣዝዩ ጽቡቕ ጽሩይ እዩ። እንተኾነ ግን ካብ ሓደ ክሳብ 10 ከምኡ እውን 20 30 ዝበጽሑ ንህቢ ተኾይኖም በዚ ባህላዊ ቆፎ ጥራይ ተጠቒምካ ክተፍርዮም ኣይትኽእልን ኢኻ። እንታይ ዳ መንግስቲ ካብቲ ዝዕድሎ ዘሎ ዝዝርግሖ ዘሎ ንሓረስቶት ንህዝቢ ዘመናዊ ዝኾነ መሳርሒ እንተ ደኣ ተሓባቢርዎ ነቲ ህዝቢ ብቑዕ መሳርሒ እንድሕር ረኺቡ ኣፍራይ ዜጋ ኸውን እሞኒ ተዓዋቲ ኸኣ ኸውን። ስለዚ ሕጂ ንሕና በቲ ባህላዊ ኢና ንጓዓዝ ጸኒሕና። ሓደ ክልተ እኳ እንተሃለዎም እቲ ዘመናዊ ውሑድ እዩ። እንተኾነ ግን ብቑዕ ከኣ እዩ እቲ መሳርሒ። እቲ መንግስቲ ሕጂ ኣቓልቦ ገይሩ ነዚ መፍረ ንህቢ ዝጥቀም ህዝቢ ቆላሕታ ገይሩ እንተዝሕግዘና፣ ኣረኣእያ እንተዝገብረልና፣ መነባብሮና ብንህቢ መመሓየሽናዮ፣ ደቅና መምሃርናሉ፣ ደቅና መዕብየናሉ፣ ትሕዝቶና መኻዕበትናሉ። ስለዚ ኣነ ሕጂ ሓደ ኣርባዕተ ሓሙሽተ ዝኾኑ ንህቢ ኣለውኒ። እንተኾነ ግን ካብ ኣቀማምጣ እቲ ቆፎ እቲ ካልእ ብዙሕ ስለ ደይ ነብሎ ማይ ይመጽእ የተርክሶ፣ ጎማ ክትከድን ካልእ ክትከድን ሓርኮትኮት ስለ ትብል ብዙሕ ነገር ሓገዝ ንደሊ ኢና ኣብቲ ዘመናዊ ቆፎ። ሕጂ መንግስቲ ክህበና ኣለዎ፣ መንግስቲ ክተሓባበረና ኣለዎ። እዚ ኣዝዩ ጽቡቕ ዝኾነ ፍርያት እዩ ዘለዎ ንህቢ። መንግስቲ ኣዝዩ ከዓ ክተሓባበረና ከም ዘለዎ እየ ዝሕብር ኣነ። ሕራይ ኣቶ ክብሮም መሓሪ፣ ከምዚ ክትገልጾ ዝጸናሕካ፣ እሱ ምስ ዝምልከቶም ኣካላት ተረዳዲእኻ፣ እቲ ባህላዊ ናብ ዘመናዊ እናተቐየረ ዝመጸሉ ባይታ ንምፍጣር ናይ ብሓቂ ጽቡቕ ርእይቶ እዩ ክትህበና ዝጸናሕካ። ምስዚ ተኣሳሲሩ ዝኸይድ፣ ሕጂ ኣብ ጎቦ ጸኒሕካ፣ ንህቢ እውን ረኺቡ ክብሉና ጸኒሖም። ከመይ ከመይ እዩ እዚ ንህቢ እዚ? ናይ ብሓቂ መዓር ረኺብካሉ ዶ? እንታይ ውጽኢት ኣለዎ? እስከ ንሰማዕትና ክትገልጸሎም። እወ፣ ሓቂ እዩ። ሕጂ ኣብቲ ጎቦ እንድየ ጸኒሐ፣ ንህቢ ክደሊ እየ ከይደ። ከምዚ ዝገለጽኩዎ ኣቐዲመ፣ ጥርቀ ኣሎ፣ ገረብ ጋንጊ ኣሎ፣ ኣብ ጒላ ጉድጓድ ኣሎ። ኣብዚኣቶም ስለ ንረኽቦም፣ ኣብዚ ወቕቲ እዚ ከኣኒ ክወጹን ክኣትዉን ስለ ዝኽእሉ፣ ምክትታል ክገብር ኢለ ኣብቲ ጎቦ ደይበ። ኣብቲ ጎቦ ምስ ደየብኩ ግን፣ እዞም ደቀቕቲ ንህቢ ኣለዉ። ንሶም እኳ በቲ ኣጸዋውዓ ንህቢ ሱዳን ተባሂሎም እዮም ዝጽውዑ። ኣብ ቆፎ ኣእቲኻ ወይ ኣብቲ ዘመናዊ ክሰርሑ ኣይክእሉን እዮም። ኣብቲ ሓደ ግዜ ትረኽቦም፣ ኣብ መስከረም ጥቅምቲ እንድሕር ኮይኑ ግን መዓር የጽንሑ እዮም። እዚ መዓር እዚ ሕጂ ጽቡቕ መዓር እዩ። ግን ኣብ ቆፎ ኣእቲኻ፣ ተኻናኺንካ ክትብርብሮም ከተፍርዮም ኣይትኽእልን ኢኻ። ከም ንህቢ ግን እዚኦም፣ ከም ንህቢ እዚኦም እንታይ ይገብሩ? ልክዕ እቲ ኣሰራርሓ ናቶም ስራሕ ንህቢ እዩ። ንኣብነት ኣብዚ ትማል፣ ኣብዚ ዝሓለፈ ዝረኸብክዎ ንህቢ ኣብቲ ጎቦ፣ ኣብዚ ወቕቲ እዚ ናይ ኣንቆራ ሰሪዑ ጸኒሑኒ። ኣንቆራ ሕጂ ክሳብ 13፣ 14፣ ገለ ክልተ ዝነቕሑ ዝነፈሩ፣ እቶም ዝተረፉ እውን ኣብኡ ጸኒሖምኒ። ሓደ ከማን ብኣጋጣሚ ኣብቲ ዝረኸብክዎ ግዜ ዘውጻእክዎ ነፊሩ። እንተኾነ እቲ ንህቢ ናይዚ ሃገር ተዝኸውን ዓቢ ዕድል እዩ። ኣብ ቆፎ ትእትዎ፣ ነቲ ዝረኸብክዎ ጥራይ ዘይኮንኩ፣ እንኮላይ እቲ ኣንቆራ ዝወጸ ክልተ ንህቢ ሕጂ እየ መረትኩ ካብቲ ጎቦ። ሕጂ ንህቢ ሱዳን ምዃኑ ግን ሓደ ንህቢ ኮይኑ ርእየ ከኣ ገዲፈዮ። መዓር ከኣ ይጽንሓለይኒ፣ ወቕቱ ይኮነን። ከምኡ ንህቢ ክትረክብ ኣብቲ ጎቦ ኣብ ሰዓት እዚ ግን ዓቢ ዕድል እዩ። እወ፣ እዚ ሕጂ ወጺኡ ዘሎ እንታይ እዩ እዚ ሕጂ? እዚ ሕጂ ወጺኡ ዘሎ ሽም እዩ። እቲ ኣፍራይ ዝበሃል ናይታ ንህቢ መራሒ እዩ። ብኣንቆራ ወጺኡ ፈርዩ፣ ካብኣ ተፈልዩ ሓንቲ ጉጅለ ሒዙ ካልእ ናቱ ክኸይድ ሓሲቡ እዚ። ካልእ ቦታ ናቱ ይፈጥር። ኣብቲ ዝረኸቦ ጉድጓድ ድዩ ምንቃዕ ድዩ ኣትዩ ከኣኒ ናቱ ጉጅለ ፈጢሩ ይነብር። እዚ ሕጂ ንጉስ እዩ። እዚ ሕጂ እቲ ንጉስ ዝበሃል ሽም እዩ። እዚ ኣይነፍርን እዩ። እነፍር ትቑርዱ ዶ እንዲኻ? ኣብዚ ሕጂ ግዜ ግን እንታይ መጺኡ ኣሎ? ብፍላይ ኣንቆራ እንድሕር ወጺኡ ኣይትቑርድዶን። እንታይ ዳ ትገብሮ? ቆብ ኣሎ። ኣብታ ቆብ እቲኻ ኣብታ ቦትኡ ኣብታ ቆፎ ትእትዎ። ኣብታ ቆብ ኣትዩ ኣይወጽእን እዩ። ሓንቲ ንሓዋሩን ቆይሙ ኣሎ። ድሕሪ ግዜ፣ ድሕሪ ግዜ ሓፈሻዊ ክኸይድ እንተኾይኑ ጠቕሊሉ ኸይድ እምበር ካብታ ቆብ ወጺኡ ኣይከይድን እዩ። ቦትኡ ጥራይ ይሕዝ። ከምዚ እቲ መስርሕ ናይ ኣንቆራ። እዚ ሕጂ እዚ ዝረኸብክዎ በይኑ ቦታ ክሕዝ እዩ። ሕጂ ክኸይድ እዩ። ወጺኡ ኸይዱ ኣብ ሓንቲ ምንቃዕ ናቱ ኣቦ ኮይኑ መሪሑ ነታ ሓንቲ ዕስለ ክነብር ይብኣ። ከምዚ ናይ ሃገርና ንህቢ ተዝኾን ግን ወይ ኣብ ጋንጊ ወይ ኣብ ቆፎ ወይ ኣብ ገለ ኣትዩ ወይ ሰብ ምጠቐመ ወይ ኣብታ ምንቃዕ ኮይኑ ኸዓ ንነብሱ ጥራይ ክፈሪ ምኸኣለ። እዚ እቲ ናይ ሽም። ሕጂ ከማኻ ዝኣመሰሉ ኣብ ኣፍረይቲ ንህቢ ብዙሓት ዘለዎም ኣለዉ ዶ ኣብቲ ከባቢ? ኣብ ከመይ ደረጃ እዮም ዘለዉ ንሶም? መኣስ ኢኹም ትብርብርዎም? ኣብዚ ግዜ እዚ እቲ ንህቢ ናበይ ገጹ እዩ ዝኸይድ? ካብ ባሕሪ ናብዚ ድዩ ዝመጽእ ዋላስ ንባሕሪ እዩ ዝኸይድ? እስከ ብዛዕባ እዚ ብዙሕ ዝኾነ ኣፍልጦ ስለ ዘለካ። ኣብቲ ነበርቲ ምንብባር ከባቢ ምምሕዳር ደቂ ዓንዱ ኣለዉ። ካብ 10 ክሳብ 27፣ ከምኡ እውን ካብ ከባቢና ውፅእ ኢሎም ክሳብ 40 ዝውንኑ ሰባት ኣለዉ። ሕጂ እዚኣቶም እቲ ምብርባር ናቶም ካብ መስቀል ዓቢ ዮሃንስ ካብኡ ክሳብ ወርሒ ጥቅምቲ ብምሉኡ ዘሎ ይብርበሩ። እዚ ንህቢ እዚ ኣብ ሓንቲ ግዜ ክልተ ግዜ እዩ ዝብርበር። ኣብዛ ዓመት እዚኣ ክልተ ግዜ እዩ ዝብርበር። ድሕሪ ክልተ ግዜ ግን ትገድፎ ንዓመታ ትጽበዮ። ብቕዓቱ ከምዚ እዩ እምበር ብዙሓት እዮም ንህቢ ዘለዎም። እንተኾነ ግን ከምዚ ቀዲመ ዝገለጽኩልካ በዚ ዘመናዊ መሳርሒ ክድገፉ ከም ዘለዎም ኣቐዲመ ሓቢረካ እንድየ። ከምኡ እንድሕሪ መንግስቲ ቆላሕታ ገይርሎም፣ ከምኡ እንድሕሪ መንግስቲ ሓገዝ ሂብዎም፣ ነዚኦም ኣፍርዮም ዓብዪ ውጽኢት ክረኽብሎም ስለ ዝኽእሉ ብልጫ ኣለዎም። እዚ እዩ እቲ መስርሕ። ብኸመይ ኢኹም ትዕስልዎም ክኸዱ ከለዉ? ንኣብነት ክልተ ጓኖት ብሓንሳብ እንዳኸድኩም ከለኹም እንድሕር ዕሲልኩሞም እንታይ ትጥቀሙ? እንታይ ትገብሩ? እወ፣ ጽቡቕ። ሕጂ ኣነን ሓደ ዓርከይ ንኸለና እንድሕር መጺኡ እዚ ንህቢ እዚ ንዕስሎ። ኣዕሲልና ኣብ ቆፎ ነእትዎ። ኣብ ቆፎ እቲና ፍርቂ ንብሎ። ኣብ ገዛይ ድዩ ገዛ ዓርከይ ንገብሮ። ብሓንሳእ መጺእና ንብርብሮ፣ ውጽኢቱ ብሓንሳእ ንሸጦ፣ ገንዘብና ተማቒልና ከኣኒ ኣብ ረብሓ ነውዕሎ። ስለዚ እንታይ ደኣ ከኣ ካልእ ክላ ንክልቴና ኣይጠቕመናን እንተልና ከኣኒ ዕንጨይቲ ነውድቐሉ፣ ሓደ ሒዝዎ ኸይድ ናብ ገዝኡ ወሲዱ ናብ ቆፎ እትዎ ይናበረሉ እሱ። ከምዚ እቲ ናይ ዕስለ ብሓንሳእ ተዕሲልካዮ። ሕጂ ኣብዚ ወቕቲ እዚ ንህቢ ዝብለካ ዘለኹ ምናልባት ኣነ ክረምቲ እዩ፣ ካብዚ ናብ ባሕሪ ገጾም እዮም ዝበሩ። ሕጂ ካብ ባሕሪ ንነጀው እዮም ዝመጹና። ኣብቲ ወቕቲ ናይ ባሕሪ ከኣኒ ካብዚ ንባሕሪ እዮም ዝኸዱ። ሕጂ ኣብ ጋንጋ ሓግዩ፣ ኣብ ጒላ ሓግዩ፣ እዚ ወቕቲ እዚ ምስ መጸ ግን ወጺኦም ንባሕሪ ከዱ። ኣብዚ ክምለሱ ኣየት ከኣኒ ካብኡ ኣብኡ ነይሮም ከኣ ኣብ ዝምለሱ ኣብ መንጎ እዚ እንዳበረሩ ሕጂ ዕድል ዝገበረ ሰብ ቦግ የብሎ፣ መናበሪ ይሕዝ። ከምኡ ዝኾነ ኣብ ጋንጊ ጸንሖ መናበሪ ይሕዝ። መዓት ውጽኢታዊ እዩ ዘለዎም እዞም ንህቢ። ሕጂ ኣብ ንህቢ ዝነክስን ዘይነክስን ኢሎም እውን ገለ ሓረስቶት ዝፈልይዎም ኣለዉ። ከመይ እዮም እዚኦም? ናይ ብሓቂ ነቲ ሓረስታይሲ ጉድኣት የውርድሉ ዶ? ከመይ ሕጂ እቶም ዝነኽሱ ንህብስ መዓር ከይብርበሩ ድዮም ዋላ ከመይ እቲ ኣሰራርሓ? እወ፣ ሕጂ ካብ ናተይ ጥራይ ዋላ እቲ ተመክሮ ክነግረካ፣ ኣነ ኣለውኒ ሓደ ኣርባዕተ ምሽለካ ኣርባዕተ ሓሙሽተ። ሕጂ ካብቲ ናተይ ተመክሮ ጥራይ ዝተፈላለየ እቶም ንህቢ ናተይ። ሕጂ እቲ ሓደ እቲ ቀንዲ ነድብሎ ኣንቁራ የውጽእ፣ ካብኡ እየ ከማን ኣፍርየዮም። ሓደ ንህቢ ዝፈርዮም እየ እዞም ሓሙሽተ ዝብለካ ዘለኹ። እቲ ንሱ ዝፈርዮም ግን ዓቢ ውጽኢት እዩ ዘለዎም። ኣብቲ ናቶም ምብርባርን መዓርን ክዕቡት ዝኾነ ውጽኢት ኣለዎም። ተወሳኺ ነኽሱ ዶ? ተወሳኺ እዞም ንህቢ እዚኦም ፈላለዩ እዮም። ዋላ መዓር እንዳሃለዎ ኣዝዩ ነኻሲ ኣሎ፣ ፈራይ እንተኾይኑ መዓር ዘይብሉ ኣሎ። እቲ ዝነክስ ከኣኒ ናይ ምንካስ ጥራይ ባህሪ ሒዙ፣ ክትብርብር ተመጻእካ መዓር የለ ገለ ነታ ቆፎ ጥራይ ዘይቕርበካ እውን ኣሎ። ኣብ ምንካስ ጥራይ እቲ ናቱ ውጽኢት። ሕጂ ንስኻ ከምዚኦም ብዙሕ ከማን ኣብቲ ገዛ ክኣርዮም እየ፣ ከፋርዮም እየ ኢልካ ኣይትግደድን ኢኻ። ቆልዓ ነኽሰልካ፣ ደርሆ ነኽሰልካ፣ ኣድጊ ነኽሰልካ፣ ከምኡ እንድዩ። ካባኻ ቁሩብ ተይ ፍልይ ቢልካ፣ ሕጂ እቲ ምንባር ናይ ንህቢ ዝበሃል እውን ካብ ሰብ ቁሩብ ፍልይ ዝበለ እዩ። ነግረካ እየ። ፍልይ ቢልካ ቦታ ናቶም ትቦም፣ ንእሽተይ ገዛ ትሰርሓሎም፣ ምክትታል ጥራይ ትገብረሎም። ከምዚ እዩ እምበር፣ ድነክስ ንደይነክስ ንሎ፣ ድፈርን ደይፈርን ኣሎ፣ ዘምጽእ መዓር ንዘየምጽእ ንኸ ኣሎ። ከምዚ እዩ እቲ ናይ ንህቢ። ሕጂ ንሰብ ጉድኣት የውርዱ ዶ? ኣብዚ ሰብ ዝቐትሉ ኣለዉ ዶ? ወ፣ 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 ኣለዉ። ንህቢ እንድሕሪ ኣብቲ ግዜ እቲ፣ ሕጂ ብፍላይ ኣብ ወርሒ መስከረም ዮሃንስ ክኣቱ ከሎ፣ ክረምቲ ውድእ ክብል ከሎ፣ ንህቢ ይሃጥሩ። ሰብ ይኹን ደርሆ ይኹን ኣድጊ ይኹን ብኸባቢኡ የለን፣ ኣይቀርብን እዩ። ክቐርብ ከኣ ኣይክእልን እዩ። እንተቐሪቡ ከኣ ሓደጋ ረኺቡ ኣሎ። እወ። ንስኻ እታ ወርሒ እቲኣ ክሳዕ ትውዳእ ዓቢ ምክትታል እዩ። ቆልዓኻን ጤልካን ደርሆኻን ካብ ገዛ ንግሆ ተፍሮም ከይበርሀ ምሸት ምስ ጸልመተ ከኣ ምስ ደቀሰ ትእትዎም። ብኸምዚ ጌርካ ኢኻ ንህቢ ትከታተሎ፣ ተካይዶ። ጨና ገለ መለ ጨና እውን ኣይፈቱን። ሳሙና ተሓጺብካ፣ ጨና ተለኺኻ ኣብ ንህቢ ምቕራብ ክልኩል እዩ። ኣየቕርበካን እዩ። ተቐሪብካ ከኣ ሓደጋ ኣውርደልካ። ከም መዓስ ኢኹም ትብርብርዎም? ከመይ ትገብሩ ክትብርብርዎም? ክንብርብሮም ከለና ወቕቲ ኣለዎም። ካብ ኪዳነ ምህረት፣ ካብ ዮሃንስ፣ ጽባሕ ዮሃንስ ወይ ዓቢ፣ ካብኡ ንድሕሪት ዘሎ ብግቡእ ተኸታቲልካ፣ ተኸታቲልካ ትብርብሮም። ከመይ ጌርኩም ትብርብርዎም? ንብርብሮም፣ ኣበራብራ ናይዚኦም ጽቡቕ እዩ፣ ደሓን እዩ። ኣሎ መሳርሒ፣ ትኪ ትጥቀም፣ ትኪ ትጥቀም፣ ቦታ ሓድገልካ፣ ምስ ሓደገልካ እንዳቆረጽካ፣ እንዳቆረጽካ፣ ንዑ ብኻራ ኢኻ ትቆርጾ። ብኻራ ጌርካ ኢኻ እንዳቆረጽካ፣ ንዑ እንዳቕረብካ፣ ንውሽጢ እንዳቕረብካ፣ ንስኻ እንዳቆረጽካ፣ ዝኣኽለካ ምስ ቆረጽካ፣ ናቱ መግብን መበገስን ነቲ ዳሕራይ ጉዕዞ ዝኾነካ ገሚትካ፣ ገዲፍካ፣ ዘድልየካ ወሲድካ ትኸይድ። ብኸምዚ ኢና ንብርብሮም። ኣብ ሓንቲ ግዜ ሕጂ ክትብርብሮም ከለኹም ክሳብ ክንደይ ኪሎ የምጻልካ? ባ፣ 20 ኪሎ ንላዕሊ የምጻልካ። ሓንቲ ብርባር እዩ። 20፣ 15፣ 14፣ 16፣ ኣብቲ ካልኣይ ከምኡ ኣምጻልካ። እዚ ሓደ ንህቢ ኣብቲ ዓመት እቲኣ 30 ኪሎ ኣምጻልካ። ሽዱሽተ ተልዮም ኸኣ ክንደይ እዩ ዝገምግሞ? ዓቢ ውጽኢት እዩ ዘለዎም። እወ። 30 ኪሎ ካብ ሽዱሽተ ሲ፣ ራእዮ ነታ ስድራ ቤት መሕገይኣ እዩ ዘምጻላ። ሕጂ ከምዚ ጌርና ኢና ንጥቀመሉ ናይ ንህቢ። ሕጂ ኣበይ ኢኹም ትሸጥዎም? ከመይ ትገብሩ? ንሕሙማት ትበጽሑሎም ዶ ዋላ እንታይ ትጥቀሙ እስከ? ኣሻይጣ ዳ ንሕና ኣብ ከተማ ነውርዶ፣ ኣብ ከተማ እንተውሪድክያ በቲ ህሉው ዕዳጋ ጽቡቕ ኢኻ ትሸጦ። ኣብቲ ዓዲ እንተኾይኑ ኸኣ ከከም ግዜኡ፣ እቲ ግዜ ቀውዒ እኳ መዓር ብዙሕ እንድዩ ዝፈሪ፣ ብዙሕ መዓር ስለ ዝፈሪ ከከም ዓቕሙ ጌርካ ኢኻ ትሸጦ። ሕጂ ኣቐሚጥካዮ ጸኒሕካ ወይ ኣብ ከተማ ኣውሪድካዮ ከኣኒ ብኽባር ትሸጦ፣ ዓቢ ውጽኢት ትረኽበሉ። ደስ ተኢሉካ ከኣ ንቤተሰብካ ትበጽሓሉ፣ መዓር፣ ሕሙማት መጹኻ፣ ካልእ ናትካ ሰብ መጹኻ፣ ትሕጎሰሉ፣ ዝሕጎስሉ ቤተሰብካ ትርእየሉ። ትበልዓሉ። ንጥዕና ናትካ ውጽኢት እውን ከም በዓል ሰዓል ኣዝማ ዘለዎ፣ ኒሞንያ ዘለዎ ዓቢ ውጽኢት እዩ ዘለዎ መዓር፣ መድሃኒት እዩ። ከምዚ እቲ ናይ መዓር። ስለዚ ሕጂ ድማ ነዞም ሓረስቶት ዓንሰባ ለመጨሊ እንታይ ምኽርን ማዕዳን ትልግሰሎም? በዚ ኣጋጣሚ ንህቢ ንምፍራይ ዝገብርዎ ኣበርክቶ ከመይ ይኸውን? እስከ እንታይ ሓበሬታ ክትቦም ትኽእል? እወ፣ ጽቡቕ። ሕጂ ነዞም ነበርቲ ኣብ ዓንሰባ ለመጨሊ ዘለዉ፣ ብፍላይ እኳ ኣብዚ ዓንሰባታት ሕጂ ካባና ንላዕሊ ንህቢ ዘለዎም ኣለዉ እንድዮም። ንሳቶም ግን ፈሊጦሞ ነቲ ኣጠቓቕማ ዘበናዊ መሳርሒ ንመንግስቲ ተተወኪሶም ይጥቀሙ እዮም ዝብል ሓሳብ ኣለኒ። ሕጂ እዚኦም፣ ኣነ ብዝያዳ ከማን ካብኦም እዩ እቲ ምልጋስኒ ሓበሬታን ክረኽቦ መልኩ። ከመይ ማለት፣ ንሳቶም እዚ ዘመናዊ መሳርሒ ዝያዳ ንህቢ እውን ኣብ ዓንሰባ ይፈርዩ እዮም። ኣብ በዓል ደምበሃቶ ጽዮን፣ እዚ ዊና ገለመለ ዝበሃል ብዙሕ ናይ ምፍረ ንህቢ ኣለዎ። ዘመናዊ ቆፎ ኸኣ ጥቀሙ እዮም። ሕጂ ንመንግስቲ ሓቢርና እዚ መሳርሒ እዚ ሓግዘና ክንብሎ፣ ብፍላይ እቶም ንህቢ ዘለዎም ካብ ሓሙሽተ ሽዱሽተ ንላዕሊ ዘለዎ ሓግዙና ክንብሎ፣ ምስኦም ተራኺብካ ምምያጥ እውን ኣገዳሲ እዩ እየ ድብል ኣነ። ሕጂ ሓበሬታ እኳ ብዙሕ ኣይደልዩን እዮም፣ ንሶም ካባና ንላዕሊ እዮም እየ ድብል። እምበሪ ውጽኢት ኣለዎ። ከምዚ እዩ። ሕራይ፣ ንህጻናት ከ እንታይ ምኽሪ ትልግሰሎም? ምኽንያቱ ህጻናት ሲ ኣብ ትሕቲ ደቂ ሓረስቶት እዮም መብዛሕትኦም፣ ኣናህብ እውን ኣለዎም። ስለዚ ሕጂ ንሱ ንኸይነኽሶም ገለ። እወ፣ ጽቡቕ። ንህጻናት እኳ ሕጂ ኣነ ብፍላይ እቲ ተመክሮ ናይ ንህቢ ርእዮ እንድየ። ካብ ንእሽተይ ከለኹ ክሳብ ዝደለኽዎ ዕድመ ርእዮ እየ። ሕጂ እንታይ ክልግሰሎም? ደቀይ እኳ ሕጂ ኩሉ ግዜ ይፈልጥዎ እንድዮም። ኣብቲ ግዜ ቀውዒ ድናኸሰሉ ንግሆ ካብ ገዛ እንድሕሪ ኣውጺኤዮም፣ ምሸት ከኣ ኣብቲ ገዛ ይመልሶም። ብዙሕ ኣብ ገዛ ከፍ ኣይብሎምን እየ። እቶም ህጻናት እውን ካባና ንላዕሊ ተመክሮ ገይሮም እዮም ኣይቀርቡን። እምበር ምልጋስ ኣብ ንህቢ ዘለዎ ከባቢ ክቐርቡ ከም ዘይብሎም ህጻናት፣ ዝያዳ እቶም ወለድቲ ከኣ ንህቢ እንድሕሪ ኣልይዎ ገዛ ህጻናት ክጥንቀቑሎም ከም ዘለዎም ኩሎም ሓላፍነታውያን ሓላፍነት ተዋሂቦም ዝሰርሑ ህዝቢ እዮም። ካባይ ተመኪረ ማለት እዩ። ሕጂ እቲ ህዝቢ ህጻን ኣብ ገዛ ገዲፉ፣ ካልእ ኣብ ገዛ ገዲፉ ኣይከይድን እዩ። እተን ጥሪት እውን ከምዚ ዝበልኩኻ ብቐጥታ ንግሆ፣ ለይቲ ወፍራ፣ ለይቲ ከኣ ኣትዋ እየን። እቶም ህጻናት እውን ከመን እዮም። ክሳብታ ወቕቲ እቲኣ ትውዳእ እታ ናይ ምንካስ ኣብቲ ገዛ ብዙሕ ምምልላስ የለን። ኣብ ግራት፣ ኣብቲ ጽላል፣ ኣብቲ ገለ፣ ኣብቲ ቃንጫ ገይሮም እዮም ዘሕልፍዎ እቲ ግዜ። ከምዚ እዩ። ሕጂ ንህጻናት ምልዋው ዓቢ ተራ እዩ። ይፈልጥዎ እዮም። ኩሉ እቲ ንህቢ ዘለዎ ዝኾነ ሰብ ይፈልጦ እዩ። ስለዚ ሕጂ ምስዚ ተኣሳሲሩ ዝኸይድ እውን ኣብ ኢድካ ሕጂ ከምዚ ሓሰኻ ዓይነት ሒዝካ ኣለኻ። ሓንቲ እዚኣ እንታይ ሽሙ እያ? እዚኣ ስፈ እያ። ሓሰኻ ኣለዋ። እንታይ እዩ እዚ ሓሰኻ ሕጂ? እዚ ሓሰኻ እዩ። እዚ ሓሰኻ ትርእዮ ዘለኻ ኣብዚ፣ እዚ ሽም ወጺኡ ካብዚኣ እዚ ሒዘዮ ዝጸናሕኩ ድርኣኻዮ፣ ንሱ ምስቶም ሓሰኻ እዩ ፈርዩ። ምስቶም ሓሰኻ ፈርዩ ኮይኑ፣ ሕጂ እዞም ሓሰኻ እዚኦም ብምልኦም ኣብ ንህቢ እዮም ዝቕየሩ። ኣብ ንህቢ ተቐይሮም፣ ሓሰኻ ኣለዉ ክነፍሩ እዮም፣ ነፊሮም ንህቢ ክኮኑ እዮም። ሕጂ እቲ መስርሕ ናይቲ ንህቢ በዚ፣ በዞም ትርእዮም ሓሰኻ እዩ ዝፈሪ። እዞም ሓሰኻ እዚኦም ንህቢ እዮም። እዚኦም ምስ ነቕሑ፣ ምስ ፈረዩ፣ ምስ ነፈሩ፣ እቲ ቆፎ ብግቡእ እዩ ዝመልእ። ብግቡእ መሊኡ፣ ከምዚኦም ንህቢ እዚኦም ኣፍርዩ ፍርዩ እንድሕሪ ብዚሕዎም፣ እቲ ቆፎ እንድሕሪ መሊኡ፣ ዕስለ እንድሕሪ በዚሑ፣ ኣንቆራ ንኸውጽእ ይግደድ። እወ። ሃጢሩ ኣሎ፣ በርቲዑ ኣሎ። ኣንቆራ ንኸውጽእ እንተኾይኑ ከኣኒ፣ እዘን ሕንጡብ፣ ሕንጡብ፣ ሕንጡብ ኮይነን ትርእየን ዘለኻ እዚኤን ናይቲ ኣንቆራ እየን። እዚ ዝወጸ ሽም እዩ ዘልኩኻ፣ ካብዛ ሕንጡብ እዚኣ እዩ ወጺኡ። ተዓጽያ ነይራ፣ ሕጂ ወጺኡ ጋህ ኢላ ትርእያ ኣለኻ። ተኸፊታ ከይዱ ወጺኡ። ተኸፊታ ወጺኡ፣ ንሱ ወጺኡ፣ ምስቶም ንህቢ ተሓዊሹ ኣሎ። እወ። ምስ ደረቐ እዚ ካብዚኣ ዝወጸ፣ ሓደ ጉጅለ ካብኡ ሰሊዑ ክወጽእ እዩ። ኣብ ጋንጊ ድዩ፣ ኣብ ምንቃዕ ድዩ ክኣቱ እዩ። ናቱ ውናነ ሓደ ከም ንጉስ እዩ፣ ናቱ መራሒ ኮይኑ ክኸይድ እዩ። ብኸምዚ እዮም ዝፈርዩ። እዞም ሓሰኻ ትርእዮም ዘለኻ እዚኦም ጽባሕ ንግሆ ንህቢ እዮም። ንህቢ እዮም፣ ነቲ ንህብኻ ብኸምዚ ገይሮም እዮም ዘባዝሕዎ። እቲ ቆፎኻ ብኸምዚ ገይሩ እዩ ዝመልእ። በዞም ሓሰኻ እዚኦም እዩ ዝመልእ። እወ። ሕጂ ብብዝሒ ዘፍርዩ ኣብ ከባቢ ምምሕዳር ከባቢ ደቂ ዓንዱ በዓል መን ኣለዉ? እስኻ ትፈልጦም ኣዕሩኽትኻ ተመኩሮታት ትለዋወጡ ዶ ነንሕድሕድኩም? ኣለዉ እንዶ። ከም በዓል ረዘነ ገብረማርያም ኣሎ። ዓበይቲ ሰባት እውን ከም በዓል ህብትዝጊ ክፍለማርያም ኣለዉ። ብዙሓት ኣለዉ። ካብኦም ኣይፍለዩን እዮም። ሕጂ በዓል ህብትዝጊ ክፍለማርያም ዝብለካ ዘለኹ ሓገዛት ናይ መንግስቲ እዩ ዘይብሉ፣ ዘመናዊ መሳርሒ እዩ ዘይብሉ እምበር፣ ባህላዊ ጥራይ እዩ። እምበር ካብኦም ሕጂ ኣብ ግራቱ እዩ ወፂኡ ዘሎ ከማን፣ ኣብቲ ግራቱ ኮይኑ እዩ ዘፍርዮም፣ ዝከታተሎም ነዚኦም። ምስ ሰብ ኣይሕወስ፣ ኣብ ሰብ ኣይከይድ፣ ምስ ንህቡ ጥራይ፣ ከምዛ ምስ ላምን ምስ ጤልን ዝውዕል ሓደ ገባራይ፣ ንሱ ኸኣ ምስ ንህቡ ጥራይ እዩ ዝውዕል። ኣብ ዓዲ እንዳ ከምዚ ኣሎ፣ እንዳ ከምዚ ኣሎ፣ ገለ ኢልካ ምዛር የለን። ምፍራይ ናቶምኒ ምሕላው ናቶም ጥራይ እያ ናቱ ግደ። ዓዲ ኣቱ ኣብ ካልእ ኣይከይድ፣ ከፍ ኢሉ ነዞም ንህቢ እዚኦም እዩ ዘፍሪ። ክሳብ 20 ንህቢ ዝበጽሖ ዓቕምታት እዩ። ናይ በዓል ረዘነ እውን ዓቢ ምክትታል እዩ ዝገብረሎም። ዓቢ ፍልጦ እዩ ዘለዎ ረዘነ። ሕጂ ብፍላይ ተመኩሮታት ትለዋወጥ። ተመኩሮ ኣለዎ። ካብ ምንቃዕ ካብ ገረብ ኣርዩ ዘምጽኦም። ከምዚ ድብለካ እቲ ድኽመት ግን ዘመናዊ መሳርሒ የለን። ብምልኦም ኣብ ቆፎ እዮም። ሕጂ ቆፎ ጥራይ ክትሰርሕ፣ ቆፎ ጥራይ ከተግዕዝ፣ ካብ ማይ ክትህድም፣ ኣብ ገዛ ክትእትዎ፣ ናይሎን ክትከድኖ፣ ዓብይ ሽግር እዩ ደምጻሎም ነዚኦም። ብዙሓት እዮም እዞም ኣንህቦም። ሕጂ እታ ሓንትን መወዳእታን ክብላ ዝደልነ፣ መንግስትስ ቆላሕታ እንተዝገብር ኣብቲ ንኡስ ዞባ፣ እስከ፣ ሚኒስትሪ ሕርሻ ኣብ ንኡስ ዞባ ዒላ ኣርዕድ ኮይኑ፣ መሳርሕስ ከምዚ ክንሕግዘኩም ኢና፣ ኣለኩም ድዩ ንህቢ እንተዝዘራረቡና፣ እንተዝቕልቆሉና እንተዝብሉ፣ እቲ ህዝቢ ከኣ ምተቐልቆሎም እሞኒ፣ እቲ መሳርሒ ከኣ ምተረኽበ። እቲ እቶት ናይ ንህብን መፍረን ከኣኒ ኣብ ምምሕዳር ከባቢ ደቂ ዓንዱ ኣብ ምሉኡ ዓንሰባ ለመጨሊ ምኻዕበተ እቲ እቶት ይብል ኣነ። ሕራይ፣ ኣብ መወዳእታ ኣቶ ክብሮም መሓሪ፣ ካልእ ምስዚ ተኣሳሲሩ ዝኸይድ ከም በዓል ጠቐራይ፣ መዓር ጽጌናይ ገለ ዝበሃሉ ኣለዉ። እዚኦም ከመይ እዮም እስከ? እወ፣ እዚኦም ከኣኒ ኣብ መሮር እንድዮም ዝጸንሑ። እዚኦም ሕጂ መሮር እዮም ዝጸንሑ። ጽጌናይ እኳ ብኣጋ ይርከብኒ፣ ብፍላይ ከኣ መብዛሕትኡ ኣብ ጋሽ ባርካ እዩ ዝርከብ፣ ኣብ ምድሪ እዩ፣ ኣብ ጉድጓድ እዩ ዝሰፍር። ብኽንደይ ተኸታቲልካ ኢኻ ትረኽቦ፣ ኣዝዩ ፈውሲ መድሃኒት እዩ እቲ ናቱ መዓር። ተረኺብካዮ ዓቢ ብልጫ እዩ ዘለዎ። ክርከብ ግን ግዜ ወስድ፣ ምስ ዝርከብ መድሃኒት እዩ። ኣዝዩ ጠቓሚ እዩ እዚ ናይ ጽጌናይ። ክሳብ ሜትሮ ዝኸውን እዩ ዝኣቱ ንታሕቲ። ኣብዚ ሜትሮ ኣትዩ ዘሎ ብግቡእ ተጠንቂቕካ ኢኻ ትኹዕቶ፣ ኹዒትካ ነዚ መድሃኒት እዚ ተውጽኦ፣ ክቡር እውን ትሸጦ መድሃኒት ስለ ዝኾነ። ስለዚ እዚ ግን ብብዝሒ ይርከብኒ እዩ። እዚ ጠቐራይ ግን ከምኡ እዩ። እቲ መስርሕ ናቱ፣ እቲ መስርሕ ናይ ጠቐራይ ከም ንህቢ እዩ። ሕጂ ብዚ ወቕቲ እዚ ዋላ ሓንቲ ይብሉን። ተረኺብካያ ከፊትካያ፣ እዚ ንህቢ ሕጂ ከፊትዮ ዝጸናሕኩ ርኢኻያ፣ ወቕቱ ስለ ዘይኮነት መዓር የብሉን። ሓሰኻ ኣለዎ። እዚ ሓሰኻ እዚ ንህቢ ክፈሪ እዩ። እዚ ንህብን እዚ ሽም ንዝወፁ ከዓኒ ኣብ መወዳእታ መዓር እዮም ክገብሩ፣ ከፍሪ እዮም። እቲ ጠቐራይ ከዓኒ ኣብ ሰዓቱ፣ ኣብዛ ሰዓት እዚኣ ደበኾናን ሓሰኻን እዩ ዘለዎ። ኩሉ ነገር ደበኾናን ሓሰኻን እዩ ዘለዎ። ኣብ መወዳእታ በዓል መስከረም ምስ ተጋማገመ ግን ኣብ መዓር ክቕይሮ እዩ። መዓር መስርሕ ክኣቱ እዩ። ሕጂ እሱ ኣብ ምንታይ ዝጸንሓካ? ኣብ ቆልቋል፣ ኣብ ዳዕሮ፣ ኣብ ጨቆምጠ፣ ኣብ ምንቃዕ፣ ኣብ ከምዚኦም እዩ። መብዛሕትኡ ሕጂ ኣብ ቆልቋል እዩ ዝሰፍር። ኣብ ቆልቋል እዩ ዝሰፍር። ሕልፍ ክትብል ተረኺብካያ፣ ገሊኦም ክሳብ ፍርቂ ኪሎ ዝኸውን፣ ኪሎ ዝኸውን የጽንሑልካ እቶም ጠቐራይ። እዚ ወቕቲ እዚ ግን ከምቲ ናይ ንህቢ ኣሰራርሓ ወቕቲ እዩ ዘለዎ። ኣብ መስከረም ጥቅምቲ እንተረኺብካዮ ጥራይ ኢኻ ትረኽቦ። ሕጂ ኣብዚ ወቕቲ እዚ ረኺበዮ ኢልካ እንድሕር ከፊትካዮ፣ ሓሰኻን ደበኾናን እዩ ዝጸንሓካ። ካልእ ውጽኢት የብሉን። ርኢኻዮ ትኸይድ፣ ኣብኡ ክረምቲ ሓድጎ፣ ተመሊስካ ኣብ ጥቅምቲ መስከረም ተመጺእካዮ፣ መዓር ገይርዎ ጸንሓካ። ነዚ መዓር እዚ ኣብ ሰዓቱ መጺእካ ንዋትካ መሊእካ ትኸይድ። ሓንቲ ግዜ ምስ በርበርካዮ ኣብኡ ይምለስን እዩ። እቲ ቦታ ይገድፎ ጠቐራይ። ገዲፍዎ ኣብ ካልእ ቆልቋል እዩ ዝኸይድ ወይ ምንቃዕ እዩ ዝኣቱ። ድሕሪ ግዜ ዝረኸበ ረኽቦ ከምኡ መዓር ሰሪሑ ይጸንሓካ። እዚ ናይ ጠቐራይ ጉዳይ ከኣ ከምዚ ዝመስል። ሕራይ እሞ ኣቶ ክብሮም መሓሪ፣ ነባሪ ምምሕዳር ከባቢ ደቂ ዓንዱ፣ ስለቲ ዝሃብካና ሰፊሕ ሓበሬታ ብስም ሰማዕቲ ድምፂ ሓፋሽ ኤርትራ ነመስግን። ንኡስ ዞባ ዒላ በርዕድ ፍሉይ ባህርያዊ ጸጋታት ስለ ዝውንን፣ ሓረስቶት ከባቢኦም ብምምዝማዝ ተረባሕቲ ናይዚ ጸጋ እዚ ንክኾኑ ሰናይ ምንዮትና ብምግላጽ፣ ብፍላይ ኣፍረይቲ ንህቢ ካብ ባህላዊ ናብ ዘመናዊ ቆፎ ይሰጋገሩ ብምህላዎም፣ ዝምልከቶ ኣካል እዚ ዘመናዊ ቆፎ ብሰፊሑ ክተኣታተወሎም፣ ንሓረስቶት ብርትዓዊ ዋጋ ዝዕደለሉ መዳያት ክፍጠረሎምን ተማሕጺኖምና እዮም። ዝኸበርኩም ሰማዕትና፣ ብዘቕረብናልኩም ትሕዝቶ ዓጊብኩም ክትኮኑ እናገለጽና፣ ንኹሎም ሓረስቶት ኣፍረይቲ ንህቢ ሰናይ ናይ ምርባሕን ፍርያትን ግዜያት ክኾነሎም ንምነ። ሰመረ ኢዮብ፣ ልኡኽ ሚኒስትሪ ዜና ካብ ዞባ ዓንሰባ።